ሬድዮ ኤረና። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ ክልተ ኣጋይሽ፣ ወይዘሮ ኣርያም ኣብርሃምን ወይዘሮ ገነት ብርሃነን። ኣርያም ካብ ዋሽንግተን ዲሲ፣ ገነት ካብ ሲያትል ዋሽንግተን ስቴት እያ። ዝሓለፈ ቀዳም 8 ለካቲት ኣብ ዋሽንግተን ዲሲ ዝተኻየደ ናይ ደቂ ኣንስትዮ ኮንፈረንስ ጽሟቕ ሓበሬታ ከባኒ ምሳይ ኣብ መስመር ኣለዋ። የቐንየለይ ንኽልቴኽን ኣጋይሸይ፣ ብሽም ሰማዕቲ ሬድዮ ኤረና የመስግነክን። ከም ትጽቢተይ ፕረስ ኮንፈረንስ ጌርክን ጽሟቕ ሓበሬታ ክትባኒ ዜና ክሰርሓሉ ብድኣተኽዎ መብጽዓ ደዊለልክን። ንዓኽን ኣይኮነን ትወቐሳ፣ ግን ነተን ሓበሬታ ክባኒ ተስፋ ገይረለን ዝነበርኩ ኣይሃባንን፣ ዜና ኣይሰራሕናን። ሕጂ ግን ነቲ ዘሎ ሃጓፍ ምእንቲ ክንመልኦ እንታይ እዩ ተገይሩ፣ ከመይ ሓሊፉ እቲ ኮንፈረንስ፣ ዓቢ ዕዉት ከም ዝነበረ ኣብዚ ማሕበራዊ መራኸቢታት ርኢናዮ፣ ግን ዝተጨበጠ ሓበሬታ ክትባኒ እየ ደልየ። ንሓጺር ጸብጻብ ኢና ተራኺብና ዘለና። ቅድሚኡ ግን ወይዘሮ ኣርያም ኣብርሃም መን ኢኺ እሞ ቅድም ተፋለጢ። የቐንየልና ሬድዮ ኤረና ነዚ ጻውዒት ስለ ዘቕረብኩልና። ጸብጻብ ናይ ቀዳም የካቲት 8 ዝነበረ፣ ከምኡ እውን ናይ የካቲት 9 ዝነበረ ጸብጻብ ክንህበኩም ስለ ዝጸዋዕኹምና የቐንየልና። ሓረጉ ሓፍትና ኣይትሓዙልና ኸኣ፣ እቲ ሽዑ መዓልቲ ጸብጻብ ክንህብ ኢልና ፕሮሚስ ኣቲና ነርና፣ ግን እቲ ጉዳይ ገፊሕን ሰፊሕን ስለ ዝነበረ ቁሩብ ጻዕቂ ናይ ስራሕ ነይሩና፣ ኣይትሓዙልና ክብል እደሊ። ዘመነ ሓበሬታ እዩ። ንዕኡ ቁሩብ ደኺምክን ኣለኽን፣ እታ ነቐፌታ ጽቡቕ ጌርክን ኣስተማቕራ ኢኽን። ሓበሬታ ምሃብሲ ልዕሊ ኩሉ እዩ። እቲ ሓበሬታ ምሃብ እዩ እሞ ቫልዩ ቁሩብ ክወሃቦ ግብኦ ነይሩ። ከም ተመክሮ እየ ጠቕሶ ዘለኹ፣ መጀመርታኽን ስለ ዝኾነ እዮም ንእሽተይ ሰሪሖም ብዙሕ ክዛረቡ ንሰምዕ ኣለና እሞ፣ ብዙሕ ሰሪሕክን ከኣ እስኽን ዋላ ሓንቲ ኣይተዛረብክንን። ብኡ እየ ዝደጋግማ ዘለኹ ከም ተመክሮ ንክትቅሰም። እሺ፣ ከም ተመክሮ ከም ትምህርቲ ወሲድናዮ ኣለና። እዚኣ እውን ዳሕራይ ክንሰርሓላ ክንፍትን ኢና። የቐንየልና ስለቲ ዝሃብክና ምኽሪ። ኣነ ኣርያም እበሃል፣ ኣብ ዋሽንግተን ዲሲ ከባቢ እየ እቕመጥ፣ ኣብ ሜሪላንድ ዝተባህለ ቦታ ይቕመጥ። ኣብ ናይ ተቃወምቲ ድማ ካብ 2013 ኣትሒዘ ብኣክቲቭ ኮይነ ክሰርሕ ዝጸናሕኩ እየ። ቅድሚኡ ግን ኣብ 2001 ማእሰርቲ ናይቶም G15፣ ናይቶም ጋዜጠኛታት፣ ከምኡ እውን ቅድሚኡ ናይ ዝተፈላለዩ ሃይማኖት ኣመንቲ ብዝተፈላለዩ ምኽንያታት እንዳተገብረ ምእሳር ስለ ዝበዝሐ ቁሩብ ናተይ ሕልናይ ይትንከፍ ነይሩ ማለት እዩ። እዚኣ ክብል እደሊ ብዛዕባይ። ሕራይ፣ የቐንየለይ ወይዘሮ ኣርያም። ናብ ገነት ክሰግር። ገነት ብርሃነ፣ ብዛዕባኺ ሓደ ሓደ ሓበሬታ ኣለዉ ኣብዚ ማሕበራዊ መራኸቢታት፣ ግን ጽሙቕ ኣቢልኪ እስከ ንሓደሽቲ ሰማዕቲ ንገርዮም። የቐንየልና ሓረጉ፣ ናብዚ ቀሪብና ጸብጻብና ክንህብ ስለ ዝዓደምክና፣ ከምኡ ንሬድዮ ኤረና የቐንየልና ንብል። ኣነ ገነት ብርሃነ ይበሃል። ኣብ ከተማ ሲያትል እየ ዝቕመጥ ኣብ ኣሜሪካ። ዝበዝሕ እኳ ብማሕበራዊ ሚድያታት ሰሚዕኩሞ ትኾኑ እቲ ናተይ ሓበሬታ። ኣነ ቀያሕቲ ዕምባባ ኮይነ ካብ ደቀምሓረ 1978 ንሜዳ ዝወጻኹ እየ ማለት እዩ። ካብኡ ኣብ ዝተወሰነ ግዜ ከኣ ኣብ ዘመተ ምጥፋእ መሃይምነት ከለና ኣብ 1984 ተማሪኸ ብቋሓይን ምልሻ ስርናይ ማለት እዩ ተኣሲረ ነይረ ንዓመትን 5 ወርሕን ዝኸውን። ካብኡ ወፂአ። ብድሕሪኡ ኣብዚ ናይ 2001 ዝነበረ ናይ G15 ምእሳር ተቃውሞይ ናብዚ ኣንጻር ስርዓት ጀሚረ ማለት እዩ። ብዓውታ ግን ኣይተቃወምኩን። ብዓውታ ዝተቃወምኩሉ ካብ 2018 ድሕሪ ኣብ ናይ ከሰርናን ግዜ እዩ ማለት እዩ። ዝበዝሕ ኣብ ሚድያ ትፈልጡኒ፣ ምናልባት ሓወይ ን14 ዓመት ዝተኣሰረ ኣለኒ፣ ኣበይ ከም ዘሎ ዘይፈልጥ፣ ኣብታ ናይ ይኣክል መልእኽቲ በዚኣ እየ ቀሪበ ነይረ። ንሎሚ እዚኣ ትኣኽለኒ መስለኒ። Thank you። ሕራይ፣ የቐንየልና። ርእሱ ዝኸኣለ ብዙሕ ከዛርብ ዝኽእል ኣሎ ካብዚ ናይ ድሕረ ባይታኽን። ሕጂ ግን ናብታ ጸብጻብ ናይታ ኮንፈረንስ ከእትወክን። መጀመርያ እቲ ኮንፈረንስ ዝነበሮ ኣጀንዳ ትንክፍ ትንክፍ ኣቢልናያ ነይርና ቀዲምና ምስ ክልተ ካባኻትክን ዝገበርክዎ ዕላል። እንታይ ኣጀንዳ ሒዙ እዩ እቲ ናይ ቀዳም መዓልቲ ተኸፊቱ? መንክን ክትነግረኒ? ኣነ ቁሩብ ክጅምር እኽእል፣ ብድሕሪኡ ገነት እውን ክትምልአለይ ትኽእል። ሕራይ፣ ቀጽሊ ኣርያም። እቲ ኣጀንዳና ዝነበረ ንናይ ቀዳም፣ ሓደ ነተን ኣብ ዝተፈላለየ ዕድመ ዘለዋ፣ ኣብ ዝተፈላለየ ግዜ ዝነበራ ደቂ ኣንስትዮና ካብ ዳያስፖራ፣ ንኣሽቱ መናእሰይ፣ ኣብ ናይ ሳዋ ዝነበራ፣ ተጋደልቲ ናይ ጀብሃ፣ ተጋደልቲ ናይ ህዝባዊ ግንባር፣ ከምኡውን እሱራትን ካልእ፣ ነቲ ዳይቨርሲቲ ናትና ዘርኢ ኩሉ ዓይነት ኤርትራዊት ጓል ኣንስተይቲ ዝውክል ፕሮግራም እዩ ተሰሪዑ። ብዛዕባ ዳይቨርሲቲ እውን ቁሩብ ፕሮግራም ብካውዘር ቀሪቡልና ነይሩ። ኣብ መጨረሻ እውን ብኣዴና ወይዘሮ ኣበባ በዓታይ እውን ብምኽርን ለበዋን ወዲእናያ ማለት እዩ። እዚ ሕጂ እቲ ጀነራል ኣጀንዳ ዝነበረ እዩ። ገነት ተወሳኺ ኣለኪ ድዩ እቲ ዝነበረ ኣጀንዳ? ብዙሕ የለን፣ ግን ኣትሊስት ከምቲ ከም ገያሽት ከም ምንባረይ መጠን ተቐማጦ ዋሽንግተን ዲሲ በዓል ኣርያምን ተን ኣዳለውቲ ብምሉአንን ናይ መጀመርያ ዝገበርኦ ጽቡቕ ናይ ቁርሲ፣ ናይ ምሳሕ፣ ናይ ድራር ምድላው ገይረን ነይረን እየን ምስኡ ምስዚ ኩሉ ጋይሽ ማለት እዩ። ስለዚ እዚ እውን ካብኡ ዘይፍለ እዩ። እቲ ኣጀንዳ ከምቲ ዝበለቶ እቲ ናይ ዲያስፖራ ዘቕርብኦ መልእኽቲ ብጣዕሚ ጽቡቕ ነይሩ ማለት እዩ። ንሱ እዩ መንእሰያት ኣብ ሳዋ ዝነበራ ተጋደልቲ፣ ተጋድሎ ሓርነት፣ ተጋድሎ ህዝባዊ ግንባር ብኩለን ዘቐረበ እዩ ነይሩ ማለት እዩ። ክንዝርዝሮ ተኮይንና በብሓደ ግን ኣትሊስት ኣብ ዝቐጽል ክንገብር መስለኒ። ሕራይ ፋሕ ዝበለ ሓበሬታ ከም ዝረኸብክዎ፣ እዚ ደቂ ኣንስትዮ ዝኾነ ከምዚ ናትኪ ገነት ወፂኽን ተመክሮኽን ምግላጽ እዩ ነይሩ እቲ ቀዳማይ መደብ ሓቀይ? እወ። እወ። ኣብ ወጻእታት ደቂ ኣንስትዮ ኣብ ምግላጽ ዝደጋገም ከም ዝነበረ ዋላ ገለ ሰባት ኣብኡ ተሳተፉ እውን ሓበሬታ ረኺበ ነይረ። ደቂ ኣንስትዮ ቀደም ኣብ ዓዲ ዘለዋ፣ ደቂ ኣንስትዮ ብጉዕዞ፣ ደቂ ኣንስትዮ ብስደት እንታይ ብድሆታት ይሓልፋ ኣለዋ ብዙሕ ኣተኪርክን ከም ተዛረብክናሉ ሰሚዐ እሞ፣ እዚ ናብቲ ኮንፈረንስ ቀንዲ ኣጀንዳ ክኸውን ዝተደልየሉ ምኽንያት እንታይ እዩ? ኣርያም ብኣኽ ዶ ክጅምር? እወ፣ ምኽንያቱ ስጋብ ሕጂ ጓል ኣንስተይቲ እንታይ ትሓልፍ ኣላ? ኣብዚ ናይ ስርዓት ህግደፍ እንታይ መከራ የጋጥማ ኣሎ? እንታይ ዝበሃል ይግለጽ እንተኾነ ግን ብኮንፈረንስ ብመደብ ተገሊጹ ይፈልጥን እዩ። ማለት ክጅምር እየ ካብ ግዜ ቅድሚ ናጽነት ናይ ጀብሃ ተጋዳሊት፣ ናይ ሻዕብያ ተጋዳሊት ኣብ ሳዋ እዚ ኩሉ ብድሆታት ዘሕልፈኦ እተን ደቂ ኣንስትዮ ሲ ከም ኣጀንዳ ተታሒዙ ተገሊጹ ይፈልጥ ኢለ ኣይንኣመናን ማለት ከም ዝግብኦ ኣተኩሮ ኣይተዋህቦ። ሕጂ ንሕና ደቂ ኣንስትዮ ክንለዓል እንድሕር ኮይንና ኢልና ሓሲብና፣ ክንለዓል እንድሕር ኮይንና እቲ ኣብ ርእሴና ዝፍጠር ዘሎ በደላት ካብ ቅድም ይኹን ዋላ ሕጂ፣ ሕጂ ብዝበለጸ ድማ እዚ ናይ ሕጂ ወጻዕታት ኣብ ጓል ኣንስተይቲ ዝወርድ ዘሎ ክግለጽ ኣለዎ። ምኽንያቱ እሱታት እንድሕር ተገሊጹ ድማ እቲ ወጻዕታትና ተራእዩ ኩላ እታ ሱቕ ኢላ ዘላ ኣብ ገዝኣ ጓል ኣንስተይቲ ክትለዓል ምእንቲ። ሕጂ ነዚ ብምሕሳብ ኣብ ርእሲኡ ድማ እታ ጓል ኣንስተይቲ ወጻዕታታ ክግለጽ ኣለዎ፣ ናታ ኣበርክቶን ወጻዕታታን ክግለጽ ኣለዎ ብዝብል ኢና ንዕኡ ኣብ ቅድሚት ከነምጽኦ ፈቲና ማለት እዩ። የቐንየለይ ወይዘሮ ኣርያም። ተወስኽ ኣላ ዶ? እወ፣ ገነት ክትምልእላ ኢኺ። ምስኣ ግን እንታይ መልእላ መሲልኪ? ፍሉይ ነገር፣ እዚ ሲ እንቋዕ ዕድል ተዋህቦ ተባሂሉ ዘይተሰምዐ ዝተራእየ እንተልዩ ኸኣ ከም ኣብነት እስከ ጥቀስልና። ከምቲ ክትብሎ ዝጸንሐት፣ ፍሉይ ነገር እኳ ኣይተሰምዐን እንዲኻ፣ ኩሉ እቲ ታሪኽ ህዝቢ ኤርትራ ኣብ ኩሉ ዝተደገመ እዩ ማለት እዩ። እቲ ብስርዓት ኢሳያስ ዝወርድ ዘሎ ግፍዕን መግዛእትን ምቕጥቃጥን በዚ ስርዓት ዝወርድ ዘሎ ዳርጋ ናብ ነፍሲ ወከፍ ስድራ ቤት ኤርትራ ብማዕረ እዩ በጺሑ ማለት እዩ። ሕጂ እቲ ዝያዳ ኣብዚ መጺእኻ ክትገልጾ ከለኻ ዘለዎ ፍልልይ ግን ካብ ብሓባር ከምዚ ተምሃሮ ሳዋ ከይዶም ግዜ ዘይብሉ ኣገልግሎት እዮም ዝገብሩ ኢልካ ክትሰምዖን ወይ ከዓ እተን ደቂ ኣንስትዮ ወፅዓ ኣለወን ኢልካ ብሓፈሻ ጥራሕ ክትሰምዖ እቲ ዜናን ካብኣተን ካብተን ዝወዓላ ባዕለን መፅአን ኣብኡ ክነግረኻ ከለዋ ብጣዕሚ እዩ ተኣሽሙ ዘለዎ ማለት እዩ። ሕጂ ንኣብነት ከም ኣስቴር ተኽለ ነይራ ዝቐረበት ካብተን ናይ ሳዋ ማለት እዩ። ኣስቴር ተኽለ ኣብ ሜዳ ተወሊዳ ኣስመራ ዝዓበየት እያ ከም ብዙሓት ማለት እዩ። እቲ ኩነታት ምስ ረኣየቶ ግን ወፅዓ ናይ ደቂ ኣንስትዮ ሓንቲ ጓል ኣንስተይቲ መቕፃዕቲ ብቲ መራሒ ጋንታ ድዩ ብመራሒ ሓይላ መቕፃዕቲ ተዋሂብዋ ብመቕፃዕቲ ጥራሕ ማዕረ ክንደይ ማህፀና ከም ዝሓመመትን ብቃንዛ ትሳቐ ከም ዝነበረትን ክትነግረና ከላ፣ ልክዕ ኣብቲ ቃንዛ ናይታ ጓል ኣንስተይቲ ኣትያ እያ ተዕለና ነይራ ማለት እዩ። ሕጂ ብወረ ክትሰምዕዮ ከለኺ ይቕፅዓ እኮ እየን፣ ይቕጥቀጣ እኮ እየን ገለ ኢልካ ክትሓልፎ ከለኻ ንበይኑ እዩ። ባዕላ መፅያ እቲ ቃንዛ ዝረኣየቶ ከም ቃንዛኣ ገይራ ልክዕ ኣብቲ ቃንዛ ኣትያ ከተዕለካ ከላ ግን ብጣዕሚ ንሳ ንርእሳ እውን እንዳንብዐት እያ ተዕልል ነይራ ኣብቲ ቃንዛ ናይታ መሓዛኣ ኣትያ ማለት እዩ። ንሕና ከዓ ልክዕ እቶም ተዓዘብቲ ከዓ ልክዕ ኣብቲ ቃንዛ ናታ ኣቲና ከም ንበክን ከም ንነብዕን ገይሩና ማለት እዩ። ሕጂ በቲ ዝያዳ እቲ ክትነብዕ ከለኻ እውን እቲ ዘለካ ስቃይ ይወፅእ እዩ። ግን ከዓ ብዝያዳ እቲ ዝወዓለን እንታይ እንታይ ነይሩ ቀሪቡ ኣብ ቅድሜኻ ኮፍ ኢሉ ክነግረካ ከሎ ፍልልይ ኣለዎ ማለት እዩ። ከምኡ እውን ሱዛና በርሀ ነይራ 6 ወርሒ ዝገበረት ካብ ትመፅእ ማለት እዩ። እዚኣ እውን ብግብሪ መስኪራቶ እንታይ እንታይ ዓይነት ፀገም ከም ዘጋጥመና ማለት እዩ። ሕጂ ሓንቲ ኣብነት ዝገለፀትልና ንሳ እውን ኣብ ኮሌጅ ዓዲ ቀይሕ ተማሃሪት እያ ነይራ። ንገዛና ንክንከይድ ንዕረፍቲ ጥራሕ ኣውቶቡስ ክንፅበ 2 መዓልቲ ንገብር ነይርና ኢላ። ጓል ፊልጶስ ግን ምሳና ትመሃር ነይራ፣ ብኣውቲስታ መፅዩ የመላልሳ። ስለዚ ሕጂ ጓል ፊልጶስ ኢላ ብኣካል ክትገልጾ ከላ ባዕላ ምስኣ ከም ዝነበረት ገይራ እንታይ እንታይ ዓይነት ፍልልይ ኣለዎ ትነግረካ ኣላ ማለት እዩ። ብኣብነት ገይሩን እሞ ከዓ እቲ ዝነበረን ከምቲ ዝነበረን ስለ ዝነግረካ ብዙሕ ፍልልይ ኣለዎ ብማዕዶ ክትሰምዖን ብሓንሳብ ክትሪኦን ማለት እዩ። የቐንየለይ ገነት። እቲ ጸገማት ተጸብጺቡ ክስነድ ድዩ ተሓሲቡ ዘሎ ዋላ ከም መጓሳጎሲ ንቓልሲ ወይ እዚ ወፅዓና ለሊና ኣለና እሞ እዚ ክንገብር ኣለና ኣብ ዝብል እዩ መደምደምታ ተበፂሑ ዘሎ? እስከ ኣርያም ብዛዕባ እዚኣ መብርሂ ክትብኒ ትኽእሊ ዶ? ኦኬ፣ እቲ ወፅዓታት ናይ ደቂ ኣንስትዮ መጀመርያ እቲ ወፅዓና ክንፈልጥ ካብኡ ንጎስጋስ ክጠቕመና እዩ ይኽእል እዩ። ካብዚ ቀፂልና ኸ እዚ ካብ ኮነ ከምዚ ዓይነት ወፅዓታት ኣብ ጓል ኣንስተይቲ ይበፅሕ ካብ ሃለወ እንታይ ኢና ክንገብር ዘለና? Going forward ሲ እንታይ ኢና ንገብር? እንታይ ክንገብር ኣለና? ሕጂ እታ ካብ ይኣክል ናብ ኣኺሉ ገጽና ክንከይድ እሞኒ እታ ጓል ኣንስተይቲ ከዓ እዚ ኩሉ ወፅዓታት ዝበፅሕ ዘሎ ኣብኣ መዓት እዩ ደው ዝብል ናብኡ ንክንበፅሕ እዩ። እቲ ወፅዓታት ክንገልጾ ኣለና። መጀመርያ ክግለጽ ኣለዎ። ብድሕሪኡ ከዓ እንታይ ክንገብር ኢልና ክንመያየጥ ኢና። ብድሕሪኡ ከዓ ከመይ ጌርና ኢና እቲ ዝተዘራረብናሉ እቲ ዝበፃሕናዮ ሓሳባት ከመይ ጌርና ኢና ነተግብሮ ኣብ ዝብል ከዓ ንኸይድ ማለት እዩ። ኣራይ የቐንየለይ። ኣብቲ ተሳተፍነት ብዙሕ ተሳታፊ ነይሩ። ኣስታት 500 ተሳተፍቲ ነይረን ዝብል ሓበሬታ ረኺበ ኣለኹ እሞ ልክዕ ድዩ እሞ እዚ ሓበሬታ ዝቕድም? እወ ልክዕ እዩ። ኣራይ ብዙሓት ኢኸን፣ ብጣዕሚ ብዙሕ እዩ እቲ ተሳትፎ። ኣብ መጀመርታ ብከምዚ ዓይነት ብዝሕን ዓይነትን ልዕሊ ኩሉ ኣርባዕተ ወለዶ እየን ነይረን ድብል ሓበሬታ እውን ረኺበ ኣለኹ። ናይ ኣርባዕተ ወለዶ ደቂ ኣንስትዮ ኢኽን ተራኺብክን። ንኹልኽንስ እንታይ ብጀካ ደቂ ኣንስትዮ ምዃንሲ ካልእ እንታይ ናይ ሓባር ነገር ረኺብክን? እታ ንኹልኽን ትጠምረክን ናብታ ጉባኤ ዝነበረት ብጀካ ደቂ ኣንስትዮ ምዃንክንሲ እንታይ ነይራ? ብኸመይ ክትገልጸለይ ትኽእላ? ኣርያም ናባኺ ዶ ከብላ? ገነት እውን ካባይ ንላዕሊ ክትገልጻ ትኽእል እያ። ሕራይ እስከ ገነት ክትምልስለይ ዶ? ሕራይ ሕራይ። እተን ዝነበርና ኣብኡ ካብ እተን ተወሊደን ኣብዚ ዝዓበያ ነይረናና ማለት እዩ። ኣብ ግዜ ሳዋ ኣገልግሎተን ዝገበራን ኣብ ውግእ ዝተሳተፋን ተጋድሎ ሓርነት ኮይነን ህዝባዊ ግንባር ኮይነን ሓፋሽ ውድባት ኮይነን ኣብዚ ቃልሲ ብምሉኡ እዚ ወለዶታት እዩ ነይሩ ማለት እዩ። ንኹልና ብሓንቲ ትጠምረና እያ ዝብላ ከዓኒ ከም ደቂ ኣንስትዮ ምዃንና መጠን ደቂ ኣንስትዮ ኩሉ ሻዕ ወይ ኣደ ወይ ሓፍቲ ኩሉ ሻዕ ሓላይት ስድራኣን ሓላይት ኣሕዋታን ሓላይት ሃገራን እያ። ስለዚ እዚኣ ንኩልና ኩልና ብማዕረ ንሓስበላ ስለ ዝኾንና ኩልና ከዓኒ ስለ ሃገርና ክንዛረብ፣ ስለ ወፅዓና ክንዛረብ፣ ስለ ኣሕዋትና ክንዛረብ፣ ውፅዓት ኣሕዋትና ኢልና ብሓንሳእ ምምፃእና እዚኣ ንኩልና ብሓንሳእ ትጠምረና የብላ ናይ ኣደ ምልክት ኣለና ንኩልና። Thank you። ኣራይ የቐንየለይ ገነት። ኣርያም ኣለኪ ድዩ ትውስኽዮ? ኣነ እውን ምስ ገነት ሓፍተይ ፍሉይ ዝኾነ ሓሳባት የብለይን። ሓንቲ ቁሩብ ክውስኻ ዝደሊ ከም ኣደ፣ ከም በዓልቲ ቤት፣ ከም ሓፍቲ፣ ደቂ ኣንስትዮ ድማ ናይ ዓራቂ መንፈስ ሒዝና ስለ ንቐርብ፣ ናይ ምትሕብባር መንፈስ ሒዝና ስለ ንቐርብ፣ ነቲ ቃልሲ ነቲ ፍልልያትና ኣጥቢብና ነቲ ቃልሲ ንቕድሚት ክንወስዶ ኢና ዝብል ትፅቢት እዩ ዘለኒ። እዚኣ ክምልአላ ደሊ። ብኻልእ መገዲ ዶ ዳርጋ ክደግማ እየ ነታ ሕቶ። ንኹልኽን ናብታ ኣዳራሽ ዘምጻትክንሲ ንኹሉ ነዚ ኣርባዕተ ወለዶ ንብሎ ዘለና ካብ ኩሉ ዓይነት ዕድመስ እንታይ እያ እታ ቀንዲ? ስለምንታይ እየን መፂአን እተን ደቂ ኣንስትዮ? ገነት? መምፅአን I think ገሊፅናያ ኢና መስለኒ። ዝያዳ እቲ ወፅዓ ኣሕዋተን ዘሰከፈንን ሃገረን ከዓ ብዓቢኡ ኣብ ሕማቕ ደረጃ ስለ ዘላ ሕጂ ከምቲ ንሪኦ ዘለና ልክዕ ስርዓት ኢሳያስ ዝገብሮ ከም ዘሎ ምስ ኢትዮጵያ ምስ ኣብይ ተሻጢሩ ወይ ተሰማሚዑ ናብ ሃገርና ናብ ምሻጥ ደረጃ ስለ ዘብፅሓ ዘሎ ነዚ ጠጠው ኢለን ንክቃወምኦ ኣሕዋትናን ስድራናን ዓበይቲ ኣያታትና ኣዴታትና ህይወቶም ዝኸፈልሉ ነገር ስለ ዝኾነ እዚ ከዓኒ ብፍጹም ተኣምር ሃገርና ብደውና ከለና ንሕና ደቂ ኣንስትዮ ብደውና ከለና ኣሕሊፍና ኣይንህብን ኢለን ዓው ኢለን ስለ ዝተበገሳ ሓቢረን ክመጻ ክኢለን ዝብል ሓሳብ ኣለኒ። ራይ የቐንየለይ። እቲ ሃገራዊ ጉዳይ ሲ ልዕሊ ኩሉ ኣብ ሓደ ከም ደምጻእክን ይኽጠቕስለይ ዘለኺ ገነት። ኣርያም ተፈለየ ርእይቶ ኣለኪ ድዩ? ዝተፈለየ ርእይቶ እኳ የብለይን። ልክዕ ከምዚ ገነት ዝበለቶ ሃገር ኣብ ጠልጠል እያ ዘላ፣ ህዝቢ ተበታቲኑ እዩ። ከም ኣደ መጠን እውን እታ ዝለዓለ ተወፂዓ ዘላ እታ ኣደ ኤርትራ እያ። ምኽንያቱ ደቃ ተበቲኖም እዮም። ደቃ ዝተሰውኡላ ሃገር እቶም ንኣሽቱ ደቃ ክነብሩላ ኣይከኣሉን። So እዚታት ወፅዓ ስለ ትርኢ ዘላ እታ ኣብ ደገ ዘላ ኣደ ድማ ነታ ኣብ ውሽጢ ዘላ ኣደ ክትድግፋ ስለ ዘለዋ ብኡ መሰረት ኢና ብሓደ መፂና ማለት እዩ። እዚ ድምፂ ራድዮ ኤረና እዩ። ካልእ ካልእ ብዛዕባ ዳይቨርሲቲ እውን ኣብኡ ዝተምህሮ ዝመስል ቀሪቡ ነይሩ ፕረዘንቴሽን ሰሚዐ እሞ እታ ንዕኡ ዘቕረበት ካብ ኣካል ኣይረኸብኳን። ካልእ ግዜ ክምለሳ እየ፣ ግን ብዛዕባኣ ሕፅር ዝበለ ሓበሬታ ዶ ክትባኒ? ገነት ቀፅሊ። ኦኬ። ብዛዕባ ዳይቨርሲቲ፣ ካውሰር ዓብዱርሕማን እያ ኣቕሪባትልና ነይራ። ብጣዕሚ ዝነኣድ ስራሕ እያ የቕሪባ ማለት እዩ። ዳይቨርሲቲ እንታይ ምዃኑ፣ ኢንክሉዥን፣ ሶሊዳሪቲ፣ እዚ ሰለስቲኡ እንታይ ማለት ምዃኑ፣ ብኸመይ ከዓ ከም ዝተሓሓዝ ኣብሪሃቶ ማለት እዩ። እቲ ዳይቨርሲቲ ብሕብሪ፣ ብቁመት፣ ብሃይማኖት፣ ብፆታ፣ ብትምህርቲ ዝውክል ምዃኑን ከመይ ጌርና እቲ ዳይቨርሲቲ ናብ ኢንክሉዥን ወይ ከዓ ናብ ሓድነት ነምፅኦ ዝብል እውን ብሕፅር ዝበለ ገሊፃቶ። ግዜ ብዙሕ ኣይነበረን ማለት እዩ። ናብቲ ኢንክሉዥን ክትመፅእ ከለካ ሕጂ ዳይቨርሲቲ ማለት ናይ ግድን ተሓዋዊስካ ብሃይማኖት፣ ብትምህርቲ ወይ ብፆታ ጥራሕ ዘይኮነ፣ ክትተሓዋወስ ከለካ ከዓኒ ከመይ ጌርካ ነቲ ሓድሽ ዝመፀካ ዘሎ ዳይቨርስ ኮይኑ ከመይ ጌርካ ብፍሕሹው ገፅ ክትቅበሎ ከም ዘለካ፣ ከመይ ጌርካ ናይ ዌልካምን ኣቀባብላ ከተርእዮ ከም ዘለካ፣ ናብ ውዱእ ሓድነት መታን ክመፅእ ከመይ ጌርካ ፍሕሹው ገፅ ጌርካ ቀፂሉ ምሳኻ ተሓዊሱ ከመይ ገይሩ ከም ዝቕፅል ንቐፃሊ እውን ፅቡቅ ጌርካ ክትሰርሓሉ ከም ዘለካ፣ ጥራሕ ብሽም ዳይቨርሲቲ ክኸውን ከም ዘይብሉ ዝብል መብርሂ እውን ሂባህና ማለት እዩ። ኣብቲ ሓድነት ከዓኒ ከመይ ጌርካ ሳፖርት ከም ትገባበር፣ ዋላ እውን መፂኡ ምሳኻ እንተዘይሰርሐ፣ ክሰርሕ እንተዘይከኣለ ሳፖርት ምግባር እውን ሓደ ካብኡ ምዃኑ፣ እዚ ሰለስቲኡ ተፈላለዩ ተናፃፂሉ ዝኸይድ ከም ዘይኮነ ማለት እዩ። እቲ ሳፖርት ሕጂ ኣብዚ ናይ ደቂ ኣንስትዮ ዝነበረ ከም ኣብነት ክገልፆ ተኮይነ፣ ናይ ዲሲ ብዙሓት ነይረን ብቪድዮ ገይረን ዝገለፃ ማለት እዩ። ክሳተፋ ዘይከኣላ ኣብቲ ናይ ዲሲ ኮንፈረንስ ብቪድዮ መልእኽቲ ዝሰደዳ ነይረን። ክልተ ካብኣተን ኣጋጣሚ ሓፍትና ይርጋኣለም ፍስሃ ካብ ጀርመን ማለት እዩ፣ ምሳና ክትሳተፍ ብዘይምኽኣላ ሕማቕ ከም ተሰምዓን ሳፖርት ከም ትገብረናን ገሊፃ ማለት እዩ። ሓፍትና ሄለን ብርሃነ ኣማኒት ጴንጠቆስጦ ኮይና፣ ኣጋጣሚ ነዚ መዓልቲ እዚ ካልእ ዕድመ ስለ ዝፀንሓ ክትሳተፍ ከም ዘይከኣለት፣ ግን ከዓ ሳፖርት ከም ትገብሮን ገሊፃ ማለት እዩ። ስለዚ እዚ ከዓኒ እቲ ሶሊዳሪቲ ከዓ ነዚታት ከም ዘጠቓልል፣ ከምኡውን ካብ ሲያትል ሕጂ ኣነ ትኬት ይሸይጥ ነይረ እየ ናይ ዲሲ ማለት እዩ። ሰሚዐን ጥራሕ ክኸይድ ምዃነይ በጃኺ እዚአን ሓገዝ ሃብልና ወይ ከዓ ሓንቲ ትኬት ክንወስድ ከምዚ ኢለን እውን ሓገዘን ሳፖርት ናተን ዘርእያ እውን ነይረን እየን። ስለዚ እቲ ዳይቨርሲቲ፣ ሶሊዳሪቲን ኤንድ ኢንክሉዥን እንታይ ዓይነት፣ እንታይ ፍልልይ ከም ዘለዎን ከመይ ጌርና ክንሰርሓሉ ከም ዘለናን ብብሩህን ንፁርን ዝኾነ ኣቀራርባ ገይራ ኣቕሪባቶ። ግዜ ነይሩ ቁሩብ ሕፅር ኢልዋ ነይሩ፣ ግን ብጣዕሚ ብዝነኣድ ገይራ እያ ገሊፃቶ እሞ ብጣዕሚ ከመስግና ደሊ በዚ ኣጋጣሚ ማለት እዩ። ደቂ ተባዕትዮ እተሳተፉ እውን ብጣዕሚ ተማሂርና ወፂና ገለ ክብሉ ሰሚዐ ኣለኹ። ካልእ መዓልቲ ብመደብ ረኺበ ከቕርቦ ክፍትን እየ። ርእሱ ዝኸኣለ ርእስቲ ነታ ኣቕራቢት እውን ክረኽባ ክፍትን እየ። ጋዜጣዊ መግለፂ ስለ ዘየውፃኽን ኣብ ምንታይ ነጥብታት ኢኽን ተሰማሚዕክን ኣይፈለጥናን እሞ ከመይ እዩ ተደምዲሙ? ከምዚ ዝነገርክናኒ ነቲ ወፅዓ ናይ ደቂ ኣንስትዮ ኣለሊኽን ንቓልሲ ድልዋት ምዃንክን ኣረጋጊፅክን ጥራይ ዲኽን ፋሕ ኢልክን ዋላ ኣብ ገለ ነጥብታት ተሰማሚዕክን ኢኽን ወፂኽን? ኣርያም። እወ፣ ኣብ ጋዜጣ መግለፂ ኣይወፀን ኣሎ፣ ግን ዝተሰማዕማዕናሉ 11 ነጥብታት ኣሎና። ኣብዚ ቀረባ ግዜ ክወፅእ ንፅበዮ። ኣክቹዋሊ ዝወፅእ ይመሲሉኒ ነይሩ፣ ግን ኣብዚ ቀረባ እዋን ክወፅእ እዩ። እቲ መፀዋዕታ ሰይድና ኣለና ከም ደቂ ኣንስትዮ ኤርትራ ማለት እዩ። ግን 11 ነጥብታት ዝሓዘት መግለፂ ወፂኣ ኣላ። ገለ ክትጠቕሳለይ ትኽእላ ዶ ካብቲ 11 ነጥብታት? እምበኣር፣ 11 ነጥብታት ዝሓዘ መፀዋዕታ ሰይድና ኣለና። እቲ መፀዋዕታ ልዑላውነት ሃገርና ኣብ ዋጋ ዕዳጋ ኣያቱን እዩ ዝብል ጀሚሩ፣ ካብኡ ብዛዕባ ዶብና፣ ብዛዕባ እቲ ቅዋምና፣ ብዛዕባ እሱራትና ብህፁፅ ክፍትሑ ንፅውዕ፣ ብዛዕባ ሓይልታት ምክልኻል ኤርትራ ምእንቲ ህዝብን ሃገርን ደው ክብሉ ንፅውዕ፣ ህዝቢ ኤርትራ ነዲሩ ዝጀመሮ ናይ ይኣክል ህዝባዊ ምንቅስቓስ ክቕፅል ንፅውዕ፣ ከምኡ እውን ካልኦት ንፍትሒ ዝቃለሱ ሓይልታት ተቃወምቲ ሓድነቶም ብሓንሳእ ገይሮም ክሰርሑን ንቕድሚት ክኸዱን ንፅውዕ። እንተ ብፍላጥ እንተ ብዘይፍላጥ ነዚ ምልኪ ስርዓት ዘገልግላ ደቂ ኣንስትዮ ምሳና ተፀንቢረን ክሰርሓ ንፅውዕ። ምእንቲ ፍትሕን ሓርነትን ዝካየድ ቃልሲ ህዝብና ኣብ መሰል ደቂ ኣንስትዮ ኤርትራ ኣተኪሩ ክቃለስ ንፅውዕ። ሞያውያን ኤርትራውያን ደቂ ኣንስትዮ ከምኡውን ደቂ ተባዕትዮ በብሞይኦም ተራኺቦም ኣብ ግዜ ውድቀት ህግደፍ ሃገር ንምህናፅ ዝገብርዎ ምድላዋት ተበግሶታት ንድግፍን ነተባብዕን። ምልካዊ ጉጅለ ህዝቢ ክኸፋፍል ዝጥቀመሉ ሜላታትን ሸርሕታትን ክነቕሓሉ ኣብ ክንዲ ተመቓቒልና መፍቶት ንኸውን፣ ነቲ ሰራም ከፋፋልን መቓቓልን ስልትታቱን ሽርሕታቱን ብስሙር ድምፂ ክንነፅጎን ከነፍሽሎን ንፅውዕ። እዚአን እየን እተን ነጥብታት ከነውፅአን ተቐሪብና ዘለና። ብሓፂር እዋን ወይ ሎም ምሸት ወይ ፅባሕ ንጎ ክወፃ ድማ ይፅበ ማለት እዩ። እዚኣ ብሓፂር የቕርበልክ ኣለኹ ሓረጉ ሓፍተይ። የቐኒየለይ ኣርያም ሓፍተይ፣ ክብረት ይሃበለይ። እዚ ድምፂ ራድዮ ኤረና እዩ። ገነት። ኣቤት። እዚ ዓበይቲ ነጥብታት ዝሓዘ መዘክር ኣቕሪብክና ኣለኽን። ነዚ ዝመርሕን ደወሃሃድን ካብቲ ጉባኤ ድዩ ተመሪፁ ዘሎ? ቅድሚኡ ግን ኣብቲ እቲ ህዝቢ ኣብ ጣውላ እተን ኩለን ደቂ ኣንስትዮ ማለት እዩ ኣብ ጣውላ ኮይነን ዝዘተያሉ ሕቶታት ኣርባዕተ ሕቶታት ነይሩ እዩ ዝተኻትዓሉ ማለት እዩ። ብጀካ እቲ ብዝቐረበ በተን ናይ ደቂ ኣንስትዮ እቲ ፀገማትን ገለን ዝቐረበ ማለት እዩ። ካብቲ ሕቶታት ቀዳመይቲ ሕቶ ዝነበረት ንኤርትራዊት ጓል ኣንስተይቲ ኣብዚ ንፍትሒ ዝካየድ ዘሎ ቃልሲ ከምቲ ዝድለ ንኸይትሳተፍ ሓሊኾም ሒዞማ ዘለዉ ብድሆታት እንታይ እዮም ዝብል እዩ ማለት እዩ። ካልኣይቲ ነዞም ኣብ ቁፅሪ 1 ተዘርዚሮም ዘለዉ ብድሆታት መፍትሒ ክኾኑ ዝኽእሉን ብዓቕምና ክንትግብሮም ንኽእልን ሓሳባት ሓደ ብሓደ ዘርዚርክን ኣቕርብኦም። ሳልሰይቲ ከም ኤርትራውያን ደቂ ኣንስትዮ መጠን ሓያል ጎድንና ኣበይ እዩ? ብኻልእ ኣዘራርባ ኣብዚ ንፍትሒ ዝካየድ ዘሎ ቃልሲ ኣበይ ኢና ብዝያዳ ከነድምዕ ንኽእል? ራብዓይቲ ንሓያል ጎድንታትና ብቐዳምነታትና ኣብ ግምት ዘእትዉ ንህዝብናን ንሃገርናን ዘርብሑ ዓበይትን ውፅኢታውያንን ዓወታት ከነመዝግብ ዝሕግዙና መደባት ከነተግብር ኣብ ከተማና ብኸመይ ንወዳደብ? ብደረጃ ሰሜን ኣሜሪካን ዓለም ለኸንከ ብኸመይ ንዛመድ ዝብላ እዘን ኣርባዕተ ሕቶታት ኣብ ጠጣውላ ተኻቲዐናለን እየን እተን ደቂ ኣንስትዮ መልሲ ሂበናለን ኣለዋ ማለት እዩ። ሕጂ ከምቲ ቀዲማ ዝገለጸቶ ከክልተ ተፀዋዕቲ ፖይንት ኦፍ ኮንታክት ወይ ከዓ ሰንሰለታዊ ምትሕሓዝ ክኾና ዝኽእላ ከክልተ ሰባት ወፃ ነይረን ማለት እዩ። ካብተን ከክልተ ሕጂ ቮለንቲር ዝኾና ሸሞንተ ሰባት እየን ወፂአን ዘለዋ። ንሕና ነዚ ሕቶታት ተመሊሱ ዘሎ ርኢና ድሕሪኡ ከዓ ናበይ ንቐፅል ዝብል ተዘራሪብና ነናብ ከተማ ክንሰዶ ኢና ዝብል ማለት እዩ። ስለዚ እተን ሕቶታት ዝተመለሳ ነዘን ሸሞንተ ሰባት እዚኣተን እየን ተዋሂበን ዘለዋ። ንሳተን ከዓ ንዐአን ሪአን ገምጊመን ብኸመይ መገዲ ክንቅፅል ኢና ዝብል ነተን ከክልተ ካብ ከተማ ተፀዋዕቲ ኮይነን ዘለዋ ማለት እዩ። ንዐአን ክነግራ እየን። በተን ከክልተ ኣቢሉ ከዓ ናብቲ ከተማታት ክኸይድ እዩ። ስለዚ ብኸምዚ እንዳተዛተና ናብ ዝቐፅል ስቴፕ ክንከይድ ኢና ማለት እዩ። ኣነ ከም ርእይቶይ እዚ ናይ ደቂ ኣንስትዮ ማሕበር ሕጂ ጀሚሩ ዘሎ ኣብዚ ዘሎ ናይ ይኣክል ቃልሲ ብኸመይ ንነጥፍን ንቐጻሊ ከዓኒ ከም ማሕበር ቆይሙ ከም ውመንስ ኢንዲፐንደንት ኦርጋናይዝ ኮይኑ ዋላ እቲ ኣንጻር ዓመፅ ደቂ ኣንስትዮ ዝካየድ እውን ንቐጻሊ እውን ንኽንቃለሰሉ ብኡ ጌርናን ዋላ እውን ስርዓት ምስ ከደ ብኸመይ ንቕጽሎን ኮይኑ ክቕጽል እቲ ማሕበር እዩ ርእይቶ ናተይ ማለት እዩ። ንዝመጽእ ግን እሳተን ተን ሸሞንተ ክሕብራና እየን። ንሳተን እየን ሓላፍነት ወሲደን ዘለዋ ማለት እዩ። ሕጂ ቴንክ ዩ። ተመሪፀን ድየን ገነት? ካብቲ ጉባኤ ድየን ተመሪፀን ዋላ ቮለንተርስ? ካብተን ከክልተ ዝመፃ ባዕላተን ወለንተኛታት ዝኾና እየን እዚኣተን፣ ተመሪፀን ኣይኮናን። ከክልተ ካብ ነፍሲ ወከፍ ከተማ ወከልቲ ነይረን? ከክልተ ካብ ነፍሲ ወከፍ ከተማ ካብተን ዝኸድና ማለት እዩ። ወከልቲ ዘይኮነ ፖይንት ኦፍ ኮንታክት እዩ ማለት እዩ። በቃ ቴሌፎን ሲ ካብተን ዝኸዳስ መን ክርከባ ክእላ ቴሌፎን ብኸምኡ እዩ ከይዱ ማለት እዩ። ብምርጫ ኣይኮነን ከይዱ። ኩሉ ውክልና ነይሩ ካብ ኩሉ ኣሜሪካ ወይ ካበይ ይበዝሕ ነይሩ? እስከ ቁሩብ ስእሊ ሃብና ኣርያም፣ ከመይ ነይሩ እቲ ተሳትፎ? ተሳትፎ ብዙሓት ከተማ እየን ተሳቲፈን፣ ኣብ ልዕሊ 30 ዝኾና ከተማታት ተሳቲፈን ማለት እዩ። ገሊአን ከተማታት ስጋዕ 20 30 ሰብ ሒዘን ዝመፃ ኣለዋ። ገሊአን ከተማታት 10 ሰብ ሒዘን ዝመፃ ኣለዋ። 20 ሰብ ሒዘን ዝመፃ ኣለዋ። ሓሙሽተ ሰብ ሒዘን ዝመፃ ኣለዋ። ሕጂ እቲ ከም ምስ በዓል ጸጋ ከም ተዛረብክዮ እቲ ናትና ፕሮግራም ብሓፂር እዋን እዩ ተሰሪዑ። ብሓፂር እዋን ከዓኒ ምርጫ ክተካይድ፣ ጥርናፈ ክተካይድ ብጣዕሚ ከቢድ እዩ። ሕጂ ነዚ ግን እቲ ተጀሚሩ ዘሎ ግን ኮንፈረንስ ጌርና ብኡ ጌርና ተፈላለዩና ክንተርፍ ኣይደለናን። ካብ ኢች ከተማ ኮንታክት ንገብሮ ሰብ ክህልወና ኣለዎ ብዝብል ኢና ሓንቲ ጓል ኣንስተይቲ ካብ ከተማ፣ ካብ ከተማ፣ ካብ ከተማ መሪፅና ማለት እዩ። መሪፅና ዘይኮነ ዋላ ቮለንቲር ከማን፣ ምክንያቱ ቅድም ጥርናፈ ክህሉ ኣለዎ፣ ምርጫ ክህሉ ጥርናፈ ክህሉ ኣለዎ። ሶ ጥርናፈ ከይሃለዎ ከዓ ምርጫ ክህሉ ኣይክእልን እዩ። ፎር ኤግዛምፕል ኣንሕና ምስ ገነት ኮንታክት ምስ ገበርና ኮንታክት ገነት ምስተን ከተማኣ ኮንታክት ጌራ ማለት እዩ። እተን ከተማኣ ግን ኣብ ዝመፅእ እንድሕር መሪፀን ንገነት ወይ ንካልእ ሓፍቲ እንድሕር መሪፀን ሰይደናላ ቅቡል እዩ። ንሕጂ ግን ምርጫ ክካየድ ብጣዕሚ ሓፂር ግዜ ስለ ዝነበረ ኮንታክት ፐርሰን ኢልና ኣብኣ ገዲፍናያ ኣለና ማለት እዩ። ሕራይ፣ የቐንየለይ ወይዘሮ ኣርያም። ከምታ ዝበልኩኽን ሓበሬታ ካባኻትክን ክረክብ ኢለ ዓዲመክን እሞ፣ እንታይ ኣሎ ኣብቲ ኮንፈረንስ ተላዒሉ ክንገር ኣለዎ ትብልኦ ንህዝቢ? ዘይጠቐስናዮ፣ ዘይተላዕለ? ገነት? ሓንቲ ዘይጠቐስናያ ዝብላ፣ ኣጋጣሚ ናይ በዓል ፈንቅል ስለ ዝነበረ እውን ንእሽተይ ብዛዕባ ፈንቅል እውን ኣልዒልና ተዛሪብና ኢና ማለት እዩ። ኣጋጣሚ ከዓ ታንከኛ ኣብ ፈንቅል ዝነበረ ኣብቲ በዓል ምሳና ስለ ዝወዓለ ብዝያዳ ኣድሚቕዎ፣ ነቲ ኮንፈረንስ ኣድሚቕዎ፣ ቁሩብ ብዛዕባኡ ገሊጹልና ማለት እዩ። እዚኣ ከም ፖይንት ክጠቕሳ ይደሊ። ኣዴና ኣበባ ብዝሃበቶ ትምህርቲ እውን ብጣዕሚ ጽቡቕ ትምህርቲ እዩ ነይሩ። ምምሕዳር ግዜ፣ ጽን ኢልካ ምስማዕ፣ ንጽባሕ ዘይምባል ምሂራትና ማለት እዩ። ብዝተኻእለ ከኣኒ እቲ ነቲ ሓደ ክጽበ፣ ነቲ ሓደ ከይጽበ ከይበልካ፣ ንስኻ ዝከኣለካ ክትገብር ከም ዘለካ፣ እቶም መጺኻ ዘለኻ ከመይ ጌርካ ዝከኣለካ ትገብር ጌርካ ነቲ ስራሕ ጠጠው ከተብሎ ከም ዘይብልካ እውን ጽቡቕ ትምህርቲ ሂባህና ማለት እዩ። ስለዚ ኣይ ቲንክ እዚአን እየን። ካልእ ዘለዋ ኣርያም? ኣርያም? እዋ፣ እሳ እንዴ ክብል ሓሲበ፣ ግን ቁሩብ ክምልአላ። ካልእ ኣብዚ ኮንፈረንስ ዝረኣኽዎ ሓድነት ናይቲ ህዝቢ እዩ። ሓድነትን ዳይቨርሲቲ። ኣብቲ ጉባኤ ዝነበራ ደቂ ኣንስትዮ ብዙሓት ዓሌት ነይረን፣ ዝተፈላለየ ሃይማኖት ነይሩ። ሶ እዚ ነቲ ናይ ኤርትራ ገጽ ዘርኢ ኮይኑ ተሰሚዑኒ። በዚ ድማ ብጣዕሚ ተሓጒሰ፣ ምኽንያቱ እቲ ሓድነትና ሓይልና ኢና ንጅምሮ ዘለና፣ ግን ንኹላ ኤርትራዊት ጓል ኣንስተይቲ ዘጠቓለለ ክኸውን ኢና ንፍትን ዘለና። እዚ ከዓ ጽቡቕ መጀመርታ ኢለ ይጠቕሶ ማለት እዩ። ሕራይ፣ ዓቕሚ ኸ፣ ዓቕሚ ደቂ ኣንስትዮ ኸ ከመይ ኣለሊኽንኦ? ዕቑር ዓቕሚ ዶ ኣለሊኽን? ያ፣ እዚኣ ቴንክ ዩ ዘዘከርክና። እታ ሓንቲ ቀልጢፈ ኣብ ፌስቡክ ፖስት ዝገበርኩዋ ጽሒፈ ንሳ እያ ነይራ ማለት እዩ። ዓቕምን ብቕዓትን ክእለትን ደቂ ኣንስትዮ ብጣዕሚ ብጣዕሚ ላዕሊ ደረጃ ከም ዘሎ ብጣዕሚ ሓደ ካብቲ ዘሐጎሰኒ እዩ ኣነ ማለት እዩ። ምኽንያቱ ምሁራት ኣለዋና፣ ክገልጻ ዝኽእል ኣለዋና፣ ሰብ ተመክሮ ኣለዋና። እተን ብገድሊ ዝሓለፋ ዳርጋ ክትሓስቦ ከለኻስ ጀነራላት፣ ዓበይቲ መራሕቲ እየን ምኾና ነይረን ኢኻ ትብል ማለት እዩ። ስለዚ እዚ ዓቕሚ ብጣዕሚ እዩ ዘሎ። ከመይ ተወሃሂዱ ነዚ ኮንፈረንስ ከም ዘሕለፎ ከኣኒ ጽቡቕ ኣጋጣሚ እዩ ነይሩ ማለት እዩ። ሓንቲ ዘይገለጽናያ ከኣ ኣብ ናይ ምሸት ናይ ጓይላ ኣጋጣሚ እውን ነይሩና እዩ። ናይ ምዝንጋዕ ናይ ባህላዊ ምሸት ቬሮኒካ ሰሎሞን፣ ሮቤል ሚካኤል፣ ኣሮን ነጋሲ ብጣዕሚ ጽቡቕ ምሸት እዮም ኣምስዮምና። እቲ ዓቕሚ ዝበልክዮ ግን ናይ ሰንበት ከኣ ፕሮግራም ነይሩና እዩ፣ ናይ ቡን ማለት እዩ፣ ናይ ምልላይን ናይ ቡንን። ኣብዚ ዝያዳ እቲ ከመይ ጌርካ ዓቕምኻ ክትካፈል ከም ትኽእል ነይሩና ማለት እዩ። ሓንቲ ከም ኣብነት ክገልጻ ዝደሊ ተማሃሪት ቤት ትምህርቲ ሰውራ ዝነበረት ትዕግስቲ ካሕሳይ ሓቀይ ኣብ ኦክላንድ እያ ትቕመጥ። ናይ ናብራኣ ከመይ ገይራ ጀሚራ፣ ከመይ ገይራ ከኣ ናብ ጽቡቕ ደረጃ ከም ዝበጽሐት ገሊጻትልና። ተማሃሪት ቤት ትምህርቲ ሰውራ እያ፣ ሲንግል ማዘር እያ። እቲ ጉድለት ዘሎ ብዛ ዓዲ ሽሮን በርበረን ጥሕንን ሕልበት ከም ዘየለ ኣብዚ ኣጽኒዓ፣ ብዙሕ መጽናዕቲ ወሲዳ፣ እቲ ማሽናት ገዚኣ፣ ኣብዚ ተጣሒኑ ክቐርብ ከም ዝኽእል ገይራ ማለት እዩ። ስለዚ እዚ ብጣዕሚ ብዝርዝር እያ ገሊጻሃልና። ድሌት ዘለክን እንተለኽን እውን ከመይ ጌርክን ከም ትገብርኦ ክሕብረክን እኽእል እየ ኢላ፣ ዓቕሚ ናይ ደቂ ኣንስትዮ ማዕረ ክንደይ ምዃኑ ብኣብነት ብኣኣ ተረዲእናዮ ማለት እዩ። ካልኦት ከኣ ብጣዕሚ በቃ ብዙሕ ዓቕምታት ነይሩ። ብዛዕባ ቤተሰብን ስድራ ቤታትን ከመይ ጌርካ ክትኣሊ ከም ትኽእል ዝምህራ ከም ዘለዋና፣ ብዙሓት ሰብ ሞያ ከም ዘለዋናን ኣብቲ ናይ ሰንበት ፕሮግራም ዝተኻየደ እዩ። እዚ ኣብቲ ናይ ዕላል ፕሮግራም ማለት እዩ። ተወሳኺ ተለዋ ኣርያም። ቴንክ ዩ። የቐንየለይ ገነት። ኣርያም? እወ፣ ምስዚኣ እውን ኣተሓሕዝ ኣቢለ፣ ሶሪ፣ ሽማ ኣይሓዝኩዋን፣ ሓንቲ ናይ ሕክምና ሞያ ዘለዋ ጓል ኣንስተይቲ እውን ንምትእኽኻብ ናይ ኩሎም ናይ ሄልት ሞያ ዘለዎም ኤርትራውያን ይገብሩ ከም ዘለዉ ሓቢራትና። እዚ ድማ ነታ ትመጽእ ኤርትራ ብጣዕሚ ጠቓሚ ምዃኑ፣ ካልኦት ሰብ ሞያ እውን ኢንጂኒርስ ድዮም ዋላ ሎየርስ ድዮም፣ ኩሉ ብሞያኡ ተጠርኒፉ ክጸንሕ እሞ ነታ ትመጽእ ኤርትራ ዓቕሞም ገምጊሞምን ዓቂቦምን ክጸንሑ መጸዋዕታ ገይራህልና። ሶ ብዙሕ ኣብታ ናይ ሰንበት ኣክቹዋሊ ኣነ ንዓይ ኣብ ቀዳም ብጣዕሚ ቢዚ ስለ ዝነበርኩ ከስተማቕሮ ከማን ኣይከኣልኩን ጉባኤ። ሰንበት ግን ብጣዕሚ እየ ኣስተማቒረዮ ከም ኣርያም ማለት እዩ። ምኽንያቱ ኮፍ ኢለ ሃዲኤ እቲ ዝግበር ዝነበረ ስለ ዝሰምዕ ነበርኩ። ክውስኸላ ኣብኣ። ሕራይ ገነታ። ያ፣ እታ ናይ ሰብ ሞያ ሕክምና ትብል ሓበሬታ ሂባህና ኣላ። ኣብ ዳላስ ምትእኽኻብ ክገብሩ እዮም ካብ ኤፕሪል 10 ክሳብ 12 እያ፣ ብዝያዳ ባዕላቶም ከውፅዎ እዮም ማለት እዩ። ሰብ ሞያ ሕክምና ካብ ዝተሓተ ክሳብ ዝለዓለ ዶኳትር ማለት እዩ፣ ተጠርኒፍና ክንጸንሕ ኣለና ብዝብል ሓሳብ ንሕጂ ነቶም ኣብ ስደት ዘለዉ ኣሕዋትና ከመይ ጌርና ንከናኸኖምን ክንሕግዞምን ከም ዘለና ዝብል ክዛረቡ እዮም። እቲ ስርዓት ምስ ወደቐ ከዓኒ እቲ ዓድና ብናይ ሕክምና ሞያ ብጣዕሚ ተሃስዩ ኣሎ። በቲ ብዙሓት እሱራት ኣለዉና፣ በቲ ብዙሓት ኣብ ሰራዊት ዘለዉ ጥዕና ዘይብሎም ክርከቡ ይኽእሉ እዮም። ከመይ ጌርና ቅልጡፍ ስጉምቲ ወሲድና ንዓኣቶም ክንሕክሞምን ክንኣልዮምን ከም ዘለና ተቐሪብና ክንጸንሕ ኣለና ብዝብል ሓሳብ እሳቶም ይጠራነፉ ኣለዉ ማለት እዩ። እታ ዝሃበህና ሓበሬታ። ካልኣይቲ ሓንቲ ሓፍትና እውን ካብ ዳላስ እያ ማለት እዩ። እሳ ከዓኒ ናይ ላፍ ቴራፒ ዝበሃል እውን ክንገብር ከም ዘለና፣ ናይ ምስሓቕ ግዜ ክንገብር ከም ዘለና። ኤርትራውያን ሲ ዝበዝሕ ግዜ ጭንቅን ሕማምን ጥራሕ እዩ በቃ ዕላልና ኮይኑ ዘሎ። ኣብ ኣኼባ ሽግር ኢና ንዕልል፣ ኣብ ዕላል ኣብ ገዛውትና ሽግር ኢና ንዕልል። ስለዚ ናይ ሰሓቕ ግዜ ከዓ ክህልወና ከም ዘለዎ፣ ምክንያቱ እዚ ስርዓት ክንመተሉን ክንውሕደሉን እዩ ዝደሊ። ንሕና ከዓ ኣብዚ ዘለና ከዓኒ ሓሚምና መታን ከይንመውት ንኩሉ ሰብ ማለት እዩ ናይ ሰሓቕ ግዜ ከዓ ክህልወና ኣለዎ ብዝብል ላፍ ቴራፒ ዝበሃል ክላስ ዝወሰደት እውን ነይራህና። ኣብኡ ኣጋጣሚ መፅያ ብፅቡቅ ግዜ ኣስሒቓትና ማለት እዩ። ስለዚ ኩሉ ሻዕ ቅድሚ ኣኼባኹም ናይ ሰሓቕ ቴራፒ ክትገብሩ ኣለኩም ኢላ ዝመኸረትና እውን ብጣዕሚ ፅብቕቲ እያ። ብዙሕ ከዓ ስሒቕና ኣብኡ። ብጣዕሚ ነመስግነን ነተን ኩለን ኣሕዋትና ማለት እዩ። ብጣዕሚ ፅብቕቲ እያ እዚኣ እሞ ንኩሉ ሰብ እያ ተድልዮ። ብጣዕሚ ብጣዕሚ በቃ። ኦይ ብጣዕሚ ዕላልክን ጥዑም እዩ። ኣነ ወገነይ ወዲኤ ዕቑር ጸጋታት ናይ ደቂ ኣንስትዮ ከም ዝተለለየ ይርዳእካ እዩ ካብቲ ዝወፅእ ነበረ ሓበሬታታት። ተስፋ ዝህብ እዩ። ዝረሳዕ ክንኦ እንተዘይሃልዩ ክንውዲ ኢና። ናብ መወዳእታ ክትብልኦ ትደልያ እንተልዩ ግን ሓፀርቲ ግዜ ክበክን። ኣብኣ ክብላ ዝደሊ ኣነ መጀመርያ ንኢለን ከይመስገንናያ ክንሓልፍ ኣይንደልን። እታ ኢለን ተስፋ ገርግስ ማለት እዩ ናይ ዳላስ ቡን ናይ ዓርቢ እንዳበለት እያ ተቕንኣና ነይራ ኩሉ ሻዕ። ኣብታ ናይ ሰንበት ፕሮግራም ግን ኣስትያትና እያ እታ ቡን እሞ የቐንየልና ንብላ ንደሊ። ካልእ ሓንቲ ሓፍትና እውን ቻሌንጅ ዘሕለፈቶ ነይሩ ማለት እዩ። ኣብርሃም ፋ ካብ ዓዲ ጥልያን ዘሕለፋ እያ መስለኒ እታ ቻሌንጅ። እዚኦም ስደተኛታት ኣሕዋትና ኣብ ኣጋጣሚ ኣብዚ ከለኹ ሬድዮ ዕድል ረኺበ ከለኹ ክገብራ ኢለ እየ። እዞም ስደተኛታት ኣሕዋትና ኣብ ኢትዮጵያ ይኹን ኣብ ሱዳን ይኹን ዘለዉ ንባሕርን ናብ ሊብያን ንኸይሰግሩ ኣብቲ ዘለዎ ቦታ ጠጠው ንኽብሉ ሓበሬታ ክንህብ ከም ዘለና እያ ማለት እዩ። ምክንያቱ ሊብያ ከይዶም ሕጂ ከም ዘይሰልጦም ከመይ ዝበለ ሽግርን መከራን ይሕልፉ ከም ዘለዉ፣ ማእሰርትን መቕተልቲ ኩሉ ይሓልፉ ከም ዘለዉ። ስለዚ ኣክንዲ ናብ ሊብያ ኢሎም ዝብገሱ ካብቲ ስርዓት ኣትሊስት ወፂኦም ኣለዉ። ኣብቲ ዘለውዎ ኣብ ኢትዮጵያ ድዩ ኣብ ሱዳን ድዩ ኣብቲ ዘለውዎ ህድእ ኢሎም ኣብኡ ንክፀንሑ ኣትሊስት ሂወቶም ሴቭ ክገብሩ ዝብል ቻሌንጅ ከነሕልፍ ሓቢራህና ኣላ። እዚኣ ከዓ ከም ሓበሬታ ንሕልፋ። ንሕና ከም ኣሕዋትኩም ከም ስድራኹም መጠን ኩልኹም ክትመፁልና ደስ ምበለና ናብቲ ውሑስ ቦታ ናብቲ ዘለናዮ ቦታ ማለት እዩ። ግን ናብዚ ክሳብ ትበፅሑ ናይ ሂወት ምጥፋእ ዝገደደ ናይ ሽግርን ናይ ማእሰርትን ናይ ማህረምትን ናይ መቕተልትን ዕድል ስለ ዘጋጥመኩም ዘሎ ናይ ኣብ ባሕሪ ምጥላቕ እውን ብዓብዩ ማለት እዩ። ስለዚ ነዚ ብድሆታት ከይትኣትውዎ ኣብቲ ዘለኹምዎ ህድእ ኢልኩም ኮፍ ክትብሉ ከም ምኽሪ ከም ወለድኹምን ከም ኣሕዋትኩምን ኮይንና ክንምዕደኩም ንፈቱ ማለት እዩ። እዚኣ መልእኽቲ ከሕልፍ ይደሊ። የቐንየለይ። የቐንየልና ከዓ ንሬድዮ ኤረናን ሓረጉን። የቐንየለይ ገነት፣ ክብረት ይሃበለይ። ኣርያም። እወ ኣነ እውን ካብ ገነት ሓፍተይ ዝበለቶ ፍሉይ ሓበሬታ የብለይን። ንኩላትና ደቂ ኣንስትዮ ኤርትራውያን ንቕድሚት ንኽንከይድ ንተባባዕ ንተስእ። ሕጂ ካብ ይኣክል ናብ ኣኺሉ ኢና በፂሕና ዘለና። So ተንሳኤ ዝብለን yes we can ኢላ ክዓፅዋ ደሊ። የቐንየለይ። ከኣል እዩ ንገብሮ ኢና ኢልና ኣለና ደቂ ኣንስትዮ እያ። ደቂ ኣንስትዮ እንተተበጊሰን ዝዓግተን የለን። ክሳብ ሕጂ ነዚ ቃልሲ ደቂ ኣንስትዮ ኢና ግዲዕናዮ ተባሂልና ንሕመይና እሞ ሕጂ እታ ሕሜታ ዝተፈወሰት ትመስል ኣላ። የቐንየለይ ንዝሃብክናና ሓበሬታ ወይዘሮ ገነት ብርሃነ ካብ ሲያትል፣ ወይዘሮ ኣርያም ኣብርሃም ካብ ዋሽንግተን DC። የቐንየለይ፣ ክብረት ይሃበለይ። ኣብ ካልእ ኣብ ፎሎ ኣፕ ክንራኸብ ተስፋ ገብር። ከምታ መብፃዕኽን ከይተጠላለምና ሓበሬታ ኣብ ዝህልወክን እዋን ደው ኢልክን ክትነግራና፣ ንሕና ከዓ ነቲ ዝበዝሐ ሰብ ክንነግረልክን ተስፋ ገብር። ብካልእ መደብ ክንራኸብ ኢና። ክቡራት ሰማዕቲ ሬድዮ ኤረና፣ ምስ ወይዘሮ ኣርያም ኣብርሃምን ወይዘሮ ገነት ብርሃነን ዝገበርክዎ ነቲ ብዕለት 8 ለካቲት ኣብ ዋሽንግተን DC ዝተኻየደ ናይ ደቂ ኣንስትዮ ኮንፈረንስ ዝምልከት ጸብጻብ ኣብዚ ይውዳእ። ብካልእ መደብ ክንራኸብ ኢና። ክሳብ ሽዑ ሰላም ቅነ። ሬድዮ ኤረና።